ዝኸበርኩም ተኸታተልትና፣ መደብ ማእገር ኣብ ምዝዛም ገጹ እዩ። እተተርፈና ሓንቲ መደብ እያ። ንሳ ኸኣ ኣሰራርሓ ፊልም እያ ክትከውን። ሎሚ ኣብዚ መደብ እዚ ፍልይ ዝበለ ትሕዝቶ እዩ ቀሪቡ። ካብቲ ቅድሚ ሕጂ ናይ ወጻኢ ሃገራት ንኣሰራርሓን ዝምልከት፣ ሓንቲ ካብ ኣብ ሃገርና ዝፈርያ ናይ ትግርኛ ፊልም ንኣሰራርሓን ጻዕራን እንታይ ከም ዝመስል እዩ ክኸውን። ንምሉእ ትሕዝቶኡ ንኣሰራርሓ ፊልም ባሕሪ ዝዳህሰሰ ክኸውን እዩ። ናብኡ ከብለኩም። ኣብ ሃገርና እውን ቅድሚ ናጽነት ንዝነበረ ንጭኮና መግዛእታውያን ሓይልታትን ቅያ ገድልን ዘንጸባርቑ ፊልምታት ፈርዮምን ይፈርዩ ኣለውን። ንሎሚ እምበኣር ሓንቲ ካብ ብሉጻት ፊልምታት ሃገርና ንዝኾነት ፊልም ባሕሪ ቀሪብናልኩም ኣለና። ኣብ 2001 ዝፈረየት ፊልም ባሕሪ፣ ፈዳይን ኤርትራውያን ኣብ ውሽጢ ኣስመራ ብምዃን ኣንጻር ጸላኢ ዘካየድዎ ዝነበሩ ስርሒታትን ሃገሮም ሓራ ንምውጻእ ዝገብርዎ ብልሒ ሜላታትን ዝኸፍልዎ ከቢድ መስዋእትን እያ እተዘንቱ። ኣብ ውሽጢ ጸላኢ ኮይኖም ዝቃለሱ ዝነበሩ ኣባላት ፈዳይን ንብሎም፣ ዝሰርሑ ዝነበሩ ብዙሕ ብዕላል ትፈልጦ፣ ገለገለ ሰባት እውን ትፈልጦም ከምኡ ዝሰርሑ ዝነበሩ፣ ድሕሪ ናጽነት ዝፈለጥካዮም ገለ ብዙሕ ከምኡ ነይሩኒ ዝፈልጦ። ሕጂ ብዛዕባኡ ከዓ ክጽሕፍ እደሊ ነይረ። እንታይ ደሓን ኣሎ ኢልካያ? እንታይ ተረኽበ? ሎማዓንቲ ሓደ ወንበዴ ምስ ዶኮሜንቱ ናብ ሜዳ ኢትዮጵያ ከም ዝበጽሕ ተሓቢሩና። ንዕኡ ንምሓዝ ክንጓየ ኢና ውዒልና። ተታሒዙ ደሞ? እቲ ዘሕዝን ምስ ዶኮሜንቱ ብቡምባ ነብሱ ምቅጻሉ እዩ። እንታይ ትብል ኣለኻ? ዝገርም እዩ። ንዝኾነ ነገር ስም ክንህቦ እንከለና፣ ርዝነት መንነቱ ይገልጸልና። እቲ ምንታይሲ፣ ኣስማት መለለይን ትርጉምን ናይ ነገራት ስለ ዝኾነ። ንደራሲ ጀማል ሳልሕ እውን ብኸመይ እዩ ኣርእስቲ እዛ ፊልም ባሕሪ ክብል ሰሚዋ ተወኪስናዮ ነይርና። ባሕርስ ብዙሕ ነገር እዩ ሓቒፉ ዘሎ፣ ብዙሕ ዘይንፈልጦ። ብዙሕ ምስጢር ኣሎ ባሕሪ። ሕጂ እቲ ባሕሪ ዝበሃል ሰብ ንባዕሉ ኸኣ ባሕሪ እዩ፣ ምስጢር እዩ፣ ናይ ብሓቂ ምስጢራዊ ሰብ እዩ። ምኽንያቱ ምስ ጸላኢ ኮረኔል እዩ። ኮረኔል ናይ ጸላኢ እዩ ማዕርጉ። ናይ ኣስመራ፣ እንታይ እዮም ዝበሃሉ ነይሮም? ኣስመራ ዙርያ ጥበቃ ዝበሃሉ ናይ ጸጥታ ነይሮም። ናቶም ሓላፊ እዩ እቲ ኮረኔል። ምስኦም እንዳሃለወ ግን ነታ ኣባላት ፈዳይን እታ ዝነበረት ዋህዮ ዝመርሓ ኸኣ እሱ እዩ። ባሕርስ ናይ ብሓቂ እዩ ባሕሪ ንሱ ማለት እዩ። ምኽንያቱ ኣነ ጓሉ ኮይነሲ ወላ ንዓይ ሚስጥር እዩ ነይሩ። ኣቦይሲ፣ በቃ ፖሊስ እዩ ኮይኑ ዝስምዕ ነይሩ። ስለምንታይ ሕጂ ንጸላኢ ንዓይ ክመርዕወኒ ዝደሊ ነይሩ? ምኽንያቱ ነይርዎ እቲ ስራሕ። ሕጂ ዋ፣ ስለምንታይ ንዕኡ የመርዕወኒ ኣሎ? ወላ ንዓይሲ ሚስጥር እዩ ነይሩ። በቃ ወላ ንጓሉስ ኣየካፍላን ነይሩ። ይልማዝ፣ እንታይ ደኣ ዘን ኢልኪ? እምነት ሓወይ ምስ ሓጎስ ከም ዝተሓጸኹ እንተ ደኣ ፈሊጡስ እንታይ እዩ ክብል? እንታይ ክብል ደኣ? ይብል እምበር፣ ኩሉ ሕሕማቕ እዩ ይብል። ካብ ጸላኢኡ ቀታሊኡ እኮ እዩ ክወልድ። ኣቦኡ ዝሃድኖ ከይኣክልሲ ወዲ ሓፍቱ ከኣ ክደግሞ። ኣቦይ እንታይ ዓይነት ሰብ እዩ? ምስ ረብሕኡ ተኣሳሲሩ ስለምንታይ ብዕድመ ምስ ዘይመጣጠነኒ ሰብ ብጸቕጢ ከመርዕወኒ ይሓስብ? ኣብ ሃገርና ይኹን ኣብ ዝተፈላለዩ ቦታታት ዓለምና ፊልም ሓደ ካብ ዓበይቲ መሃርን ኣዘንታውን ብምዃኑ ብዙሕ ነገራት ብምድላው ነቲ ዝተዋህበካ ስራሕ ከተጸብቕ ላዕልን ታሕትን ኢኻ ትብል። እቶም ንፊልም ዝዳለዉ ሰባት ንዝተዋህቦም ገጸ ባህሪ ብልክዕ ክመስልዎ የድሊ። ተዋሳእቲ ፊልም ባሕሪኸ ብወገኖም እንታይ ጻዕሪ ኣካይዶም? ብምምራጽ ተዋሳእቲ ምስ ኢሳያስ ጸጋይ፣ ነብሱ ምሓሮ፣ መሳርሕትናን ሓውናን ኢሳያስ ጸጋይ ኮፍ ኢልና ሞር ዲስካሽን ጌርና። እዚኣስ እገለ እዩ ከምጻ ዝኽእል፣ እዚኣ እገለ እዩ እና ብዙሕ ተኻቲዕና ኢና ኣብ ምዕዳል በጺሕና ማለት እዩ። እቲ መጀመርያ ኣነ ንሱን ኢና ነዊሕ ተኻቲዕና ማለት እዩ። ዝገርመኪ ምስ ሃብናዮም ከኣሲ ኩለን እተን ደሃብናዮም ፈትዮመን ነናቶም ብጣዕሚ ከኣ ኣምጺኦሞ። ኣነ ብዘይ ቀልዓለም ብምሉኦም ተዋሳእቲ ኣብኣ ዝሰርሑ 100% ዕጉብ እየ። ኣነ ብጣዕሚ እየ። እወ፣ ማለት ሲ ዋላ እቶም ሰባት ሲ እቲ ክትጽሕፎ ከለኻ ድመጹ ካብ ሓንጎልካ ዓይነት ቅርጾም ገለ መለ ገለ ንዓይ መጺኦምለይ እሶም። ልክዕ ብሓቂ ከኣ ተዋሲኦም ንፉዓት። ኣነ ኸኣ እንታይ ይብል፣ ብናይ መድረኽ እንተ ደኣ ሓሊፍካሲ ናብ ካሜራ ክትኣቱ ከለኻ ወላ ሓንቲ ዘጸግመካ የለን። ሕጂ መብዛሕትና ብመድረኽ ድራማ ስለ ዝሓለፍና ናብቲ ካሜራ ክንኣቱ ከለና እንድዒ ኣነ ብወገነይ ወላ ሓንቲ ኣይጸገመን። ሕጂ እቲ ተመክሮ ኸኣ ዝያዳ ናይ መድረኽ ስለ ዝነበርና ዝበዝሓናስ ናይ መድረኽ ኢና፣ ብመድረኽ ዝሓለፍና፣ መድረኽ ዝመጻና ሰባት ኢና ኔርና። ምስ ጀማል ነዊሕ ኢና ሰሪሕና። ኣብ መድረኽ ኔርካ ናብ ካሜራ ክትሰግር ቁሩብ መጀመርያ ትኸብድ፣ ከምዚ ኣርቢጂ ኮይና ትስምዓካ ትኸውን። ብድሕሪ ግን ብዙሕ እንታይ ዝበሃልስ ኣይፈጠረልናን፣ ደሓን ነይሩ እብል ብወገነይ። ደሓን ዶ ሓዲርኩም? ደሓን ሓዲርኩም። እንታይ ነይሩ? ማይ ዶ መስተኻኒ? ዝሕልቲ ማይ ናይ ታላጃ? ቡምባ ዶ ማይ ቡምባ? ተተረኺቡ ስባ ናይ ባሕሪ? ጌርኩም ኣለኹም። ኣታ ሽቓቕኩም ከብየኒ በል እንዲ? እወ፣ እወ፣ ጽቡቕ ኣለኹ፣ ባያ። ሰናይ ንስኻ ዲኻ? ልክዕ ኣለኹ። ሂላል ደኣ ናበይ ኣቢሉ? ንስራሕ ተንቀሳቒሱ ኣሎ። ኩነታት ፍስሃየ ኣብ ምንታይ ኣብጺሕኩሞ? ብኣና ወገን እቲ ዘድሊ ልኢኽናሉ ኣለና። ተሪፉ ዘሎ ናቱ ውሳነ እዩ። ብህግደፍ ዝተመወለት ፊልም ባሕሪ ካብ ትጅምር ክሳብ ትውድእ ጠቕላላ ናይ 24 ሰዓታት ማለት ናይ ሓደ ለይትን መዓልትን ፍጻመ ብምንባራ ገለ ካብ ፍሉይነታ እዩ ነይሩ። ብዘይካዚ ፊልም ባሕሪ ምስተን ቀዳሞት ፊልምታት ሃገርና ብምዃናን ኣብቲ ግዜ እቲ ድማ ናይ መድረኽ ድራማ ዝያዳ ዝዕብለሉ ብምንባሩን ብሓያል ጻዕሪ ኣለይትን ብዙሕ ተወፋይነት ተዋሳእትን ኣብ ውሽጢ ኣርባዕተ ኣዋርሕ ተዛዚማ። 24 ሃወርስ፣ 24 ሰዓት ስለ ዝኾነት እታ ፍጻሜ ሰብ ክዳን ኣይቅይርን እዩ። ኣብ 24 ሰዓት ሲ እዛ ተኸዲነያ ዘለኹ ጌርካ ኢኻ ትውዕል ሓንቲ መዓልቲ። ሕጂ ኣብታ ፊልም ዘሎ ብምሉኡ ሰብ ክዳን ኣይቅይርን እዩ፣ ሓንቲ ክዳን ገይሩ እዩ ዝዋሳእ። ስለዚ በቲ ዓቕምና ሳርቶ ጌርና፣ ሳርቶ ሰፋያይ ሓምዛ፣ ሓምዛ ሰፋያይ እዩ። ሕጂ እንታይ ጌርና? ዓለባታት ገዚእናሉ፣ ነቲ ግዜ እቲ ክመስል ኣለዎ፣ ጃንጎ ክኸውን ኣለዎ፣ እቲ ካምቻ ኳሌትኡ ገጅፍ ክኸውን ኣለዎ፣ ከምዚ ገለ ስለ ዝኾነ ጨጉሩ እውን ኣፍሮ ክኸውን ኣለዎ ገለ። ሕጂ እተን ኩለን ክዳውንቲ ዋላ ናይ ተን ኣዋልድ ጂለ ምስ ተኣሽሙ እቲ ኣከዳድናሲ ክመስል ኣለዎ። ናይ ነፍሲ ወከፍ ሰብ እዩ ተሰፍዩ ክዳን። ኣነ ሕጂ ከምዚ ኮስቲዩም ገለ ነይሩ እዩ። ኣነ ግን ባዕለይ በቃ እስከ እቲ ናይ ቀደምሲ ከመይ ሕጂ ናይ ኣሕዋተይ ስእሊ እንደ ርእየ ገለ ዋላ እቲ ኣከዳድና ገለ መለ ዋላ እቲ ማሻሽጣ ሕጂ ክልተ ምቕል ኣቢለ ከምኡ እዩ። ባዕልኻ ኢኻ ክሳይ ትገብር። ዋላ እቲ ክዳን ከማን ናቶም ነይሩ፣ ዋላ ናተይ ከኣ ሓንቲ ቅያር ኣምጺኤ። በቲ ናይ ቀደም ጃንጥላ ኮይኑ ገለ፣ በቃ ትስወኣሉ ኢኻ ነቲ ስራሕ። ተመሪጽና ምስ መጻና፣ ኣብ ከባቢ ይዝከረኒ ጉንበት ከባቢ እዩ ነይሩ። ኣብ ኤክስፖ ኢና ንሓድር ነይርና። እቲ ናይ ኣዝመራ ትሬን ክንገብር ንውዕል ናይ ጉንበት ኣብኡ እዩ ምሕዳር ነይሩ። ኣብ ኤክስፖ ገዛ ተዋሂቡና ኣብኡ ኢና ንሓድር። ሙሉእ ለይቲ ኢና ስጋብ ሰዓት 2 ሰዓት 3 ንሓድረሉ ትሬን ነይሩ። ሕጂ ከምዚ ብዙሕ ድኻም ነይሩ እዩ። እቲ ድኻም ግን ብሰሓቕን ብጸወታን ብፍቕሪ ስለ ዝነበረ ኣይርዳእካን። ግን ብጣዕሚ ሰብ ይኣኽለና ዶ ገለ ትብሎ ትስከፍ ምሽ? ኖ፣ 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 እዚኣ ነጽርያ። ስጋዕ ሰዓት 3 ናይ ለይቲ ደኺሙ ውዒሉ መሊሱ ከምኡ። ሕጂሲ ብጣዕሚ ጽቡቕ ታእሽሙ እዩ ነይሩና። ኣብ ልምምድ ሽዑ ግዜ ኣይወሰድናን። ጉንበት ሕልፍ ምስ በለትሲ ኦሬዲ ኣብ ስእሊ ኣቲና። ገለ ፕሮሰስ ነይሩ ቅድሚ ንተዋሳእቲ ምዕዳላ፣ ኣብ ውድድር ኣትያ ባህላዊ ጉዳያት መበል 10ይ ዓመት ተባሂሉ ክትስራሕ ስለ ዝተደለየት ባህላዊ ጉዳያት ህግደፍ እዩ መዊልዋ ባይዘወይ። ሕጂ ከምኡ ስለ ዝነበረት ኣብቲ ውድድር ከኣ ስለ ዝተዓወተት ትሰራሕ ተባሂሉ። ድሕሪ ነዊሕ ኣሽሙ ማለት እዩ። ምስ ጀመርናያ ግን ግዜ ኣይወሰድናን። ኣብ ገዛኺ ከም ዝድወለኪ ኣይተሓበርክን ዲኺ? ተሓቢረ እባ። እንታይ እዋንኪ ደኣ መጺኺ? ወይስ ነቑጣ ክልተ ዘይምዃኑ ተነጊርኪ እዩ? ነቑጣ ክልተ ንሕና ከይፈለጥና ድሮ ጸላኢ ፈሊጥዎ እዩ። ስለዚ እቲ ቦታ ናብ ነቑጣ ሓሙሽተ ዝበሃል ተሰጋጊሩ ኣሎ። ነቑጣ ሓሙሽተ ዘይምዃኑ ከ ተነጊርኪ ድዩ? 5:15 ብሂላል ኣቢሉ ክሕብረና እዩ። ሂላል? ሂላል ደኣ ከመይ ኣቢሉ ፈሊጥዎ? ባሕሪ ክሕብሮ እዩ። መስርሕ ምስኣል ፊልም ድሕሪ ምዝዛም ዝስዕብ ኤዲቲን ማለት ኣርትዖት እዩ። ስራሕ ኣርትዖት ኣዝዩ ጥንቃቐ ዝሓትት ኣብ ርእሲ ምዃኑ፣ ፊልም ባሕሪ ኣብ እትስርሓሉ ዝነበረት እዋን እውን ማንዋል ኤዲቲንግ ይጥቀሙ ብምንባሮም ነዊሕ ግዜ ይጠልቦም ነይሩ። መንግስተ ሰማያት የዋርሶ። ሕጂ እውን እቲ ኤዲተር ዓሪፉ እዩ። ግርማይ ንጉሰ ይበሃል። ምስኡ ኢና ኤዲት ንገብራ ነርና፣ ኣነ ንሱን ኮይና። ንሱ እዩ ኤዲተር። ሕጂ ንጉይ ነርና ብጣዕሚ። ማንዋል እዩ እቲ ኤዲቲንግ። ከምዚ ሕጂ ኮምፒውተር ገለመለ ኣይኮነን። ማንዋል እዩ እቲ ኤዲቲንግ ተገይራ። ሙሉእ መዓልቲ ውዒልካስ ናይ 2 ደቂቕ ናይ ገለ ኢኻ ትሰርሕ። ሕጂ ሓደ ምሸት ስምዓኒ ጀማል ኢልኒ። ክንሰርሕ ውዒልናስ ከምዚ ሰዓት 4 ድዩ ገለ ምስ ኮነስ ደይኣኽለና ኢልኒ። ንኺድ ነዕርፍ ንደቅስ። ሰዓት 7 ምጻእ ሽዑ ኢልኒ። ሙሉእ ለይቲ ክንሓድር ኢልኒ። ሕራይ ኢለዮ። ከይደ ኣዕሪፈ ገለመለ መጺኦ ጽበየኒ ጸኒሑ ወላሊዑ ገለመለ ሓዲርና ወጊሓ። ቁሩብ ኣዕሪፍና ተመሊስና ተራእናዮ። ከምኡ ዓይነት ሰሓቕ ስሒቐ ኣይፈልጥን። ምኽንያቱ ድኻም ኣሎ፣ ናይ ለይቲ ሙሉእ ለይቲ ኢና ክንሰርሕ ሓዲርና። እቲ ኤዲት ዝገበርናዮስ ድግምግም ኢና ኣቢልናዮ። ክንደጋግሞ ኢና ሓዲርና። ገለ ብዙሕ ሰሪሕና እንዲና። ኣብቲ እቲኻዮ ጸኒሕካስ በቲ ገለ ትድርቦ፣ ትደግሞ። ሰለስተ ኣርባዕተ ግዜ እንታይ እንታ ኔርና ዲና ትማሊ ወላ እንታይ ከመይ ደሓን ሰሪሕና እንዲና። እቲ ዝኣኽለና ሰሪሕና ኢና። እቲ ተደጋጊሙ ዘሎ ጥራሕ ቁረጽ እምበር እሱስ ደይ ስራሕ እዩ ገለ ኢልና ስሒቕና። ከምኡታት ነይሩ ኤዲቲንግ። ካብ ተዋሳኣይ ጀሚርኪ፣ ካብ ዳይሬክተር፣ ደራሲ፣ ኩሉ ተወፍዩ። ከምዚ ሳሮን ክትጠቕሶ ዝጸንሐት፣ ስራሕ ዘይብልና ምስኦም ገመድ ንጥቕለሎም ሓንሳብ፣ ገለ ንቕይር ሓንሳብ ኣሎ ነይሩ። ምስኦም ኢና ብሓንሳብ ኢና ንወፍር፣ ዋላ ስእሊ ዘይብልካ ከሎ። ሓደ መዓልቲ ኤዲት ንገብር ኣለና ንዓና ኢልኒ። ናይቲ ዓቕሊ እንዲ ሕጂ ኤዲት ዝገብር ከኣ ማራ ዓቕሊ ክኸውን ኣሎ። ከይድና ኮፍ ኢልና። እሶም ለሚዶሞ እዮም ይመላልሱ። ኣነ ዓቕለይ ጸይቡኒ። ሕልፍ ሕልፍ ኣቢሎም ክስታይ ዘይገብሮ። በርካ ክትርኢ ኢኻ ከኣ ትደሊ። እቲ ብዙሕ ክትሰርሕ ብዙሕ ክስታይ። ዓቕለይ ጸይቡኒ። ዳርጋ 3 ሰዓት ክኸውን ኮፍ ኢሎም እሶም ሓደ መዓልቲ። ንዓና ኢልኒ ሓደ መዓልቲ ኣይከይድን እንታይ ክገብር ከይድ? ነ፣ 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 ነ ኢለ። ሕጂ ከምዚ ዓቕሊ የድልዮ እዩ። ሰሪሖም እዮም። ሰሪሕና ኢና። ኩሉ ሲ ተወፍዩ ኣብቲኣ ስራሕ ማለት እየ። ህይወት። ሂላል፣ ኣዝየ እየ ዘፍቅረካ። ስለምንታይ ግን ዘይትርድኣኒ? ህይወት፣ ሕጂ እዋን ኣይኮነን። በጃኺ ግዜ ፍለየሉ። ኤርትራ ካብ ናይ ባዕዲ መግዛእቲ ሓራ ንምውጻእ ዝተኻየደ ቃልስን ን30 ዓመታት ዝቐጸለ ኲናትን ዝሓዘሎ ፍጻሜታትን ታሪኽን መወዳእታ ኣልቦ እዩ። ዳርጋ ነፍሲ ወከፍ ስድራ ቤት ናታ ዛንታ እያ እትውንን። እዚ ቅያዊ ጅግንነት ዝኾነ ዛንታ እምበኣር ብግቡእ ክስነድ ዝግብኦ እዩ። ሓደ እቲ ናህና ምዃኑ፣ እቲ ታሪኽና ምዃኑ ብዙሕ ዘይተገልጸ ነገር ኣሎ። ሕጂ ካብኡ ገለ ንእሽተይ ነገር ስለ ዝበልና፣ ታሪኹ ስለ ዝኾነ እቲ ሰብ እዩ ዝፈትዋ። ዝበለጸ ስራሕ ካብቲ ዝነበረ፣ ንኣብነት ሕጂ ከም በዓል ባሕሪ፣ ዕግበት ሕልና፣ ብዙሕ ካልእ ክኸውን ኣሎ፣ በዓል ፊዮሪ ገለ ገለ ጽቡቕ ክትሪኦ ወላ ከለኻስ ደስ ዝብለካ ስራሕ። ንኣብነት ኣነ ክሪኦ ከለኹ ከምኡ ዓይነት ስራሕ ካብኡ ዝበለጸ ስራሕ ክሰርሕ ክጽበየ ክሰርሕ እየ ኸኣ። ንሕና እዚ ኢና ክንብል ክንክእል ኣለና። እዚ ዝሰገርና ኢና ክንብል ክንክእል ኣለና። እሱ ኸኣ እንታይ እዩ? እቲ ዓቕሚ እንድዩ። ሕጂ ብፊልም፣ ህንዲ ፊልም እኮ ሰብ ዝሪኦ ህንዲ እኮ ይፈልጥን እዩ። ቋንቋ ካሜራ እዩ። ብካሜራ፣ በቲ ናይ ካሜራ ቋንቋ እዩ እቲ ዛንታ ዝርድኦ እቲ ሰብ። ኣብኡ ደረጃ በጺሕና ከኣኒ በቲ ቋንቋ፣ በቲ ዲያሎግ ዘይኮነሲ፣ በቲ ስእሊ ሰብ ዛንታ ተረዲኡ ኣብ ሙሉእ ዓለም ዛንታና ክንዝርግሖ፣ ስጋዕ ኣብኡ ክንበጽሕ ኢና ክንጽዕር ማለት እዩ። ብስቱርን ምስጢራዊ ብዝኾነን መንገዲ እናገስገስና፣ ብዘይተጸበናዮን ሃንደበትን ዋሕዚ ብዘይንፈልጦን ምስጢርና ዝቕላዕ እንተኾይኑ፣ እምነት ኣንቢርና ዘዕቆርናሉ ፊስቶ ማይ የፍስስ ኣሎ ማለት እዩ። የፍስስ ጥራይ ኣይኮነን፣ የውሕዝ እዩ ዘሎ። ስለዚ ከመይ ኢሉ እዩ እቲ ምስጢር ዝወጽእ ዘሎ? ከመይ ኢሉ ይወጽእ ከም ዘሎ እንተ ንፈልጥ እሞ ኸኣ ዘካትዕ ኣይምሃለወን። ቀጥታ ስጉምቲ ምውሳድ እዩ። እቲ ሕቶ ግን ሸለልትነት ዘይረኣ ኣገዳሲ ነጥቢ ሒዙ ኣሎ። ተዘይተመሊሱ ኸኣ ብቐዳምነት ዕላማና ስዒቡ ኸኣ ህይወትና ብዓለባ ሳሬት ተንጠልጢሉ ኣብ ገምገም ሓደጋ ከም ዘሎ ዘይምዝንጋዕ። እሞ ነብስና ንሕከም፣ መንነትና ንፈትሽ፣ ስዒብና ኸኣ ጎንና ሃሰው ንበል። ሰሚዑ ዘስቀጠስ ዓውታ እውን ኣየስምዖን ከም ዝበሃል እዩ። ኣያ ዘርኣያ ክጨውየኒ እሱ እዩ ዝጨውየኒ። ሕጂ ብሽጉጥ ገይሩ ጎነይ እዩ ዝዓብሰኒ። በቃ ብስምዒት ስለ ዝሰርሖ ይሃርመኒ። ክዛረብ ኣይክእልን እየ። ጥራይ ኢለኡ ከለኹ ይኣቱ። ምስ ተበለት፣ "እዋእ፣ በጃኻ ዘርኣይ መዓረይ፣ ጎነይ ትሃርመኒ ኣለኻ።" ሕራይ። ምኽንያቱ ሓንቲ ኸኣ ኣይኮነን እታ ስእሊ፣ ትደጋገም እያ። መሊሱ ኸኣ ልክዕ ከምኣ። ብስምዒት ስለ ዝሰርሖ ጎነይ በቲ ሽጉጥ ገይሩ ይጨውየኒ። እዚኣ ሕጂ ዘይትርስዐኒ ብቻ። ዓማ እንታይ ይብሎ? እዚኦም ከምዚ ከምዚ ሓንቲ ይገብሩን እዮም ይብሎ። ምግባር ሰባ ገብሩ ይብሎ። ሕጂ እዚኣ ኩሉ ግዜ ንብላ ኢና። ኣብ ሰዓትካ ዝበሃል ከኣ ባሕሪ ልክዕ ኣብ ሰዓትካ እዩ ዝብሎ። ሓጎስሲ ሰዓተይ ሓሊፋ ሸበድበድ እዩ ድብል። ሰዓተይሲ ሓሊፋ ኣላ፣ ሓንቲ ይገብሩን እዮም ኢሉ ንገልጠምጠም እምበር ኢሉ ብሎ ባሕሪ። ክሪ ምስ ከደ እዩ ኮልቱ ውፅኡ ልክዕ ኣብ ሰዓትካ ዝብሎ። ተረዲኣኒ? ሕጂ ከም ምጭራቕ ከማን ንወስዳ ነርና። ሳሮን መጺኺ ልክዕ ኣብ ሰዓትኪ። ሓጎስ፣ ሓቂ ዓምጺጹ ዓመጽ ከንግስ ናይ ዝጽዕር ዋጋ ጥይት እዩ። እንታይ ትብል ኣለኻ ኮረኔል? ኮረኔል፣ ንስኻን መንግስትኻን ትፈልጥዎ ማዕርገይ እዩ። ውድበይ ዝሃበኒ ማዕርግ ከኣ ባሕሪ እበሃል። ባሕሪ? ድሕሪ መጋረጃ ምድላይና ኣብቂዑ፣ ፊት ንፊት ንጠቓቕዓሉ እዋን በጺሑ እዩ። ስለዚ፣ ከም ቆጸራና መሰረት ልክዕ ኣብ ሰዓት። እሳ እንድያ እታ ሚስጢር፣ እታ መጨረሻ እቲ ወዲ ዝስዋእ ኣብታ ሜዳ ኤርትራ እዩ ነብሱ ዝፍንጅራ። ሕጂ ፊዮሪ ሒዙ መጺኡ። ምስ ዘይፈልጦ ሰብ እዩ ክራኸብ። ምስቲ ዘይፈልጦ ሰብ ከኣ ፊዮሪ ሒዙ ኣሎ። በታ ፊዮሪ እዮም ክፋለጡ። መልእኽቲ እዩ ክህቦ መጺኡ። እዚኣ ጸላኢ በጺሕዋ። ከቢቦሞ። ሜዳ ኤርትራ በርባዕቲኡ ማእዝን፣ በርባዕቲኡ ማእዝን ምስ መጽዎ ኣብኣ ቡምባ ገይሩ ይፍንጀር እዩ። ሕጂ ክፍንጀር ከሎ እታ ኢድ ትቑረጽ። ጽቡቕ እዩ ተሳኢሉ፣ ባይ ዘ ወይ። ዓብድረዛቕ እዩ ናይ ከምኡታት ነይሩ፣ እሱ እዩ እቲ ኢድ ገለ ሰሪሕዎ። ሕጂ ፋሕ ምስ በለ ደም፣ እታ ክሳድ ተቖሪጻ ማለት እዩ። ኦሬዲ የላን ኣይትረኣይን እያ ተሸፊና በቲ ኣሽሙ። እታ ኢድ ኣብቲ ተደርብያ። ኣንስቲ፣ ሕጂ መዓት ሰብ እዩ ተኣኪቡ ሜዳ ኤርትራ። ወይ ኣነ ወደይ፣ ወይ ኣነ ወደይ። ማለት ነብሱ ቀቲሉ እየን። ናይ ብሓቂ እዩ። ደሓር ነቲ ከተረድእ፣ ተኣለዩ እባ፣ ከምኡ ዓይነት ህውከት የለን። ምኽንያቱ ሽዑ ትራፊክ እውን ነይሮምና፣ መኪና ዓጽዮምልና፣ ጎደናታት ዓጽዮምልና። ሜዳ ኤርትራ እያ፣ ኣብታ ሜዳ ኤርትራ እዩ ዝስዋእ። ናይ ብሓቂ ፍጻመ እያ፣ ከም ኣጋጢማ እያ ንሕጂ ማለት እዩ። እወ። ሕጂ ከምኡ የለን፣ ብኽያትን ጸለለን ጉየ ናብቲ ዳሓራይ፣ እቲ ፊዮሪ ዝሓዘ ከኣ ክሃድም ኣለዎ። እዚ ፍጻመ እዚ ምስ ተፈጸመ እቲ ሓደ ማለት እዩ። ክሃድም ስለ ዘለዎ፣ ክሃድም ከሎ ዋላ ኣብቲ ስእሊ እየን ኣጸጊመና፣ ናብቲ ኤዲት ከምኡ ዓይነት ህድማ የለን ኣንስቲ። ምኽንያቱ ናይ ኣምሓሩ እዮም ተኸዲኖም ዝጎይዎም ዘለዉ ገለመለ፣ ከምኡ ዓይነት ህድማ የለን። ንዕነ ደ ከምዚ ዋላ ሓንቲ ኣይኣምነካን እዩ። ምሻ እንታይ ተመሊሶምና ድዮም ኢሎም። ኣብ መወዳእታ ድማ በብወገኖም ኣብ ፊልምታት ሃገርና ዝበለጸ ኣበርክቶ ክገብሩ ምዃኖም ገሊጾምልና። ንሕና እውን ብወገንና ዓወትን ኣሳልጦን ንምነየሎም። ንዓይ ኣብቲ ስራሕ ብዙሕ የለኽን፣ ካብ ስራሕ ተኣሊኺ ይብለኒ ብዙሕ ሰብ። ሕጂ ኣነ ግን ኣይተኣለኹን፣ ኣለኹ። ዝበለጸ ስራሕ ካብቲ ዝነበረ፣ ንኣብነት ሕጂ ከም በዓል ባሕሪ፣ ዕግበት ሕልና፣ ብዙሕ ካልእ ክኸውን ኣሎ፣ በዓል ፊዮሪ ገለ ገለ ጽቡቕ ክትሪኦ ወላ ከለኻስ ደስ ዝብለካ ስራሕ። ንኣብነት ኣነ ክሪኦ ከለኹ ከምኡ ዓይነት ስራሕ ካብኡ ዝበለጸ ስራሕ ክሰርሕ ክጽበየ ክሰርሕ እየ ኸኣ። እቲ ኣብ ባሕሪ ዝሰርሐ ኩስቶ ኩስቶ ኣይበልኩን፣ ምኽንያቱ ኩላህና ኢና ብምሉኡ ሰብ ተወፍዩ ሰሪሑ። እቲ ኣብኣ ዝሰርሐ ከኣ ፊት ገይሩ እዩ። ኣነ ብኡ ዓጊበ እየ፣ በቶም ኣብኣ ዝነበሩ ተዋሳእትስ ዓጊበ እየ። እዚስ ዝብሎ የብለይን። ግልጠም ዶ ሰሚዐ? እንታዋይ ደኣ ንብረት ሒዙ ናብዚ ገጹ ዝመጽእ ዘሎ? እንታይ ኢኻ ትብል? ኣበይ ኣሎ? ሓጎስ፣ ሓቂ ዓምጺጹ ዓመጽ ከንግስ ናይ ዝጽዕር ዋጋ ጥይት እዩ።